ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኮሌጅ ትምህርቲ ኣስመራ 519 ተምሃሮ ብዲግርን ዲፕሎምን ኣመሪቑ። ኣብ ፕሮጀክት ሕርሻ ተሰነይ ዓሊግደር ዘልምዓ ዘለዋ ደቂ ኣንስትዮ ሕርሻአን ኣብ ዘተኣማምን ደረጃ በጺሑ። ቱርኪ ኣብ ምብራቓዊ ማእከላይ ባሕሪ ከተካይዶ ንዝጸንሐት ዕደና ባህርያዊ ጋዝ ክሳብ መጀመርያ ወርሒ ሕዳር ኣናዊሓቶ። ኣልፋ ኮንዴ ዳግማይ ፕሬዚደንት ሪፓብሊክ ጊኒ ኮይኑ ከም ዝተዓወተ ተገሊጹ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ኮሌጅ ትምህርቲ ኣስመራ ኣብ ዓመተ ትምህርቲ 2019/2020 ብትሽዓተ ዓውድታት ዘምሃሮም 239 ደቂ ኣንስትዮ ዝርከቦም 519 ተምሃሮ ብናይ ድሕረ ምረቓ ዲፕሎማ፣ ቀዳማይ ዲግርን ዲፕሎምን ኣመሪቑ። እዞም ብምኽንያት ቅጥዕታት ምክልኻል ኮቪድ-19 እቲ ንቡር ኣገባብ ምረቓ ኣብ ዝተወንዘፈሉ ስነ ስርዓት ትማሊ ሰንበት 25 ጥቅምቲ ዝተመረቑ ተምሃሮ 109 ብናይ ድሕረ ምረቓ ዲፕሎም፣ 138 ብዲግሪ፣ 273 ድማ ብዲፕሎማ እዮም ተመሪቖም። ኣብቲ ኮሌጅ ተሓባባሪ ዲን ኣካዳሚያዊ ጉዳያት ዶክተር ዮናስ መስፍን ኣብ ዘስምዖ ቃል፣ ኣብዚ ዓመት ንመጀመርያ እዋን ብደረጃ ዲፕሎም ዝተዋህበ ናይ ድሕረ ምረቓ ትምህርቲ ቀዳማይ ዲግሪ ዘለዎምን ኣብ ስራሕ ዝጸንሑን ሕጹያት ዝተሳተፎ ኮይኑ፣ ሞያ ስነ ምምህርናዊ ክእለትን ፍልጠትን ኣብ ምዕማቕ ዘተኮረ ናይ ሓደ ዓመት ትምህርቲ ከም ዝኾነ ገሊጹ። ዶክተር ዮናስ ኣብ መወዳእታ መመረቕታ ፍረ ጻማ ውህሉልን ውሁድን ዕዮ ምዃኑ ብምጥቃስ፣ ንተምሃሮ፣ ወለድን መምህራንን ዮሃና ኢሉ። እዞም ኣብ መበል 13 ዙርያ መመረቕታ ኮሌጅ ትምህርቲ ኣስመራ ብስነ ፍልጠት ትምህርቲ ዝተመረቑ ተምሃሮ፣ ብባዮሎጂ፣ ኬሚስትሪ፣ ፊዚክስ፣ ሕሳብ፣ ማሕበራዊ ስነ ፍልጠት፣ ቋንቋ እንግሊዝ፣ ትምህርታዊ ምሕደራ፣ ትምህርታዊ ስነ ልቦናን ስነ ምንቅስቓስ ኣካላትን ጥዕናንን እዮም ትምህርቶም ዛዚሞም። ብማሕበር ተጠርኒፈን ኣብ ፕሮጀክት ሕርሻዊ ልምዓት ተሰነይ ዓሊግደር ብመስኖ ዘልምዓ ዘለዋ ኣባላት ሃማደኤ ንኡስ ዞባ ተሰነይ ሕርሻአን መብዝሕትኡ ወሊዱ ኣብ ዘተኣማምን ደረጃ ይርከብ ኣሎ። ሓላፊት ቤት ጽሕፈት ሃማደኤ ኣብቲ ንኡስ ዞባ ወይዘሮ መኣዛ ማሕራይ ኣብ ዝሃበቶ ሓበሬታ፣ ሃማደኤ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ብዘካይዶ ቀጻሊ ጻዕሪ ካብ 1996 ጀሚረን ኣብ ሕርሻ ንዝነጥፋ ደቂ ኣንስትዮ ከተባብዕ ከም ዝጸንሐ ጠቒሳ፣ ኣብዚ ዓመት 70 ደቂ ኣንስትዮ 140 ሄክታር ከም ዘልምዓን ኣብ ትስፉው ደረጃ ከም ዝበጽሓን ገሊጻ። ብዝነበረ ዝምስገን ክራማትን ደገፍ ማሽነሪ ሕርሻን ከምኡውን እቲ ፕሮጀክት ምምሕዳርን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ብዝገበሩለን ደገፍ፣ እተን ሓረስቶት ከይተጸገማ ሕርሻአን ከም ዘካየዳ ወይዘሮ መኣዛ ጠቒሳ፣ ንተራ መሻርኽቲ ኣብቲ ስራሕ ሞጒሳ። ኣብቲ ፕሮጀክት ንልዕሊ 10 ዓመታት ዘልምዓ ዘለዋ ኣለይቲ ስድራ ሓረስቶት ብወገነን ብመስኖ ተሓጊዘን ኣእካልን ኣሕምልትን ከም ዘልምዓ፣ ዓመታዊ ብዝረኽብኦ ዝምስገን እቶት ድማ መነባብሮአን ከም ዝመርሓ ብምጥቃስ፣ ኣብቲ ፕሮጀክት ዘሎ ቀረብ ማይ ንሕርሻአን ውሕስነት ብምዃኑ፣ ሎም ዘበን ርቡሕ እቶት ክሓፍሳ ትጽቢት ከም ዘለወን ገሊጸን። ሓላፊት ቤት ጽሕፈት ሃማደኤ ኣብቲ ንኡስ ዞባ ወይዘሮ መኣዛ ማሕራይ ኣብ መወዳእታ፣ ሓረስቶት ትምህርተን ክሳብ ዝሓፍሳ እኹል ግቡእ ምክትታል ክገብራ ኣዘኻኺራ። ኣብ ዞባ ደቡብ ንኡስ ዞባ ደቀምሓረ ብምምሕዳር ዝተለለያ ጽጉማት ስድራ ቤታት ገንዘባውን ዓይነታውን ሓገዝ ተገይሩ። ብመሰረት እዚ ሓንቲ ገባሪት ሰናይ ስድራ ቤት ኣብ ሓሙሽተ ምምሕዳራት ከባቢ ንዝርከቡ ጽጉማት ወገናት 15 ኩንታል እኽሊ ኣከፋፊላ። ነሳ ስድራ ቤት ዝወከለት ወይዘሮ ለተብርሃን ተኽለ ኣብ ዝሃበቶ ቃል፣ ኣብዚ ነፍሲ ወከፍ ዜጋ ዓቕሙ ዘፍቅዶ ደገፍ ንጽጉማት ወገናቱ ዝገብረሉ ዘሎ እዋን፣ እዚ ብውሱን ደረጃ ፈሊሙ ዘሎ ሓገዝ ክቕጽል ምዃኑ ገሊጻ። ብተመሳሳሊ ኣብ ምምሕዳር ከባቢ ትኹል ቅድሚ ሕጂ ብዝተኣታተወ መብጽዓ መሰረት 41,300 ናቕፋ ንጽጉማትን ስድራ ስውኣትን ከም ዝተኸፋፈለ ወኪል ኤሪና ገሊጹ። ብኻልእ ወገን ኣብ ንኡስ ዞባ ደቀምሓረ ምምሕዳር ከባቢ ማይ ዕዳጋን ውጡሕን ብክራማት ዝተበላሸወ መስመር መጓዓዝያን ዝተባሕጎገ መሬትን ብወፈራ ተፈዊሱ። ናብ ዜናታት ወጻኢ ክንሰገር። ቱርኪ ኣብ ምብራቓዊ ማእከላይ ባሕሪ ከተካይዶ ንዝጸንሐት ዕደና ባህርያዊ ጋዝ ዳግማይ ክሳብ መጀመርያ ሰሙን ናይ ዝመጽእ ወርሒ ሕዳር ኣናዊሓቶ። ካብ ኤውሮጳዊ ሕብረት ብሓፈሻ፣ ግሪክ ድማ ብፍላይ ተቃውሞ ዝመጻ ዘሎ ቱርኪ፣ ነቲ ዕደናዊ ንጥፈታት ካብ 27 ጥቅምቲ ከተቋርጾ ምዃና እያ ክትሕብር ጸኒሓ። በዚ ድማ እዚ ሓድሽ ናይ ምንዋሕ ስጉምቲ ኣብ መንጎ ቱርክን ግሪክን ዝጸንሐ ዘይምቅዳው መሊሱ ከኽርሮ ከም ዝኽእል ብኣግኡ ተገሚቱ ኣሎ። ኤውሮጳዊ ሕብረት ኣብ ልዕሊ ቱርኪ እገዳ ከተጽድቕ እያ ግሪክ ክትጽውዕ ጸኒሓ። ዕደና ተካይደሉ ዘላ ከባቢታት ኣሉታዊ ግዝኣታ፣ ሉዓላዊ ግዝኣታ ምዃኑ እትምጉት ቱርኪ ግን ኣብ ልዕሊኣ ክውሰድ ናይ ዝኽእል ስጉምቲ ተመጣጣኒ መልሰ ግብሪ ከም እትህበሉ ሓቢራ እያ። ጉዳይ ዕደና ባህርያዊ ጋዝ ምብራቓዊ ማእከላይ ባሕርን ብሰንኩ ተፈጢሩ ዘሎ ዲፕሎማስያዊ ዘይምቅዳውን ኣብቲ ከባቢ ካብ ዝዓበዩ ኣጀንዳታት ኮይኑ ጸኒሑ ኣሎ። ሓያላን ሃገራት ኣብቲ ጉዳይ ኢደን የእትዋ ብምህላወን፣ ጸጥታዊ ዘይምርግጋእ ምብራቓዊ ማእከላይ ባሕሪ ካልእ ኣንፈት ክሕዝ ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት የጠንቅቑ። ኣልፋ ኮንዴ 59.5 ሚእታዊት ድምጺ ብምርካብ ዳግማይ ፕሬዚደንት ሪፓብሊክ ጊኒ ኮይኑ ከም ዝተዓወተ ኮሚሽን ምርጫ እታ ሃገር ብወግዒ ኣፍሊጡ። ይኹን እምበር፣ ቀንዲ መቐናቕንቱ ዝኾነ ዳሌን ዲያሎ ኣብቲ ምርጫ ምድንጋር ከም ዝነበረ ብምኽሳስ፣ ናብ ላዕለዋይ ቤት ፍርዲ ይግባይ ክብል ምዃኑ ይገልጽ ብምህላዉ፣ እታ ሃገር ተወሳኺ ናይ ድሕረ ምርጫ ዕግርግር ከይስዕብ ስግኣት ተፈጢሩ ኣሎ። ምስቲ ክካየድ ዝቐነየ ምርጫ ብዝተሓሓዘ ግጭትን ዕግርግርን ብውሕዱ 17 ሰባት ከም ዝተቐትሉ ይዝከር። ላዕለዋይ ቤት ፍርዲ ጊኒ ንውጽኢት ምርጫ ኣብ ዝመጽእ ቀረባ መዓልታት ከጽድቖ ትጽቢት ይግበር። ብቕድሚ ትማሊ ኣብ ከተማ ካቡል ኣብ ልዕሊ ዝርከብ ትምህርታዊ ማእከል ብዝተፈጸመ ርእሰ ቅትለታዊ መጥቃዕቲ ብውሕዱ 24 ሰባት ተቐቲሎም። በቲ ርእሰ ቅትለታዊ መጥቃዕቲ ህሱያት ዝርከብዎም ኣስታት 60 ቁሱላት ብምህላዎም ብዝሒ ምዉታት ክዛይድ ከም ዝኽእል ሚኒስትሪ ውሽጣዊ ጉዳያት ሃገር ኣሚቱ ኣሎ። እቲ መጥቃዕቲ ዝበዝሑ ማሕበረሰብ ሺዓ ኣብ ዝግልገልሉ ማእከል ብምፍጻሙ ሃይማኖታውን ቀቢላውን ምፍሕፋሕ ከየስዕብ ስግኣት ኣሎ። ሓላፍነት ናይቲ መጥቃዕቲ ዝወሰደ ኣካል ከም ዘየለ፣ እንተኾነ ግን መንግስቲ ኣፍጋኒስታን ንሽበራውያን ጉጅለታት ጣሊባንን ዳዕሽን ቀዳሞት ጥርጡራት ገይርዎም ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኮሌጅ ትምህርቲ ኣስመራ 519 ተምሃሮ ብዲግርን ዲፕሎማን ኣመሪቑ። ኣብ ፕሮጀክት ሕርሻ ተሰነይ ዓዲ ግደር ዘልምዓ ዘለዋ ደቂ ኣንስትዮ ሕርሻአን ኣብ ዘተኣማምን ደረጃ በጺሑ። ቱርኪ ኣብ ምብራቓዊ ማእከላይ ባሕሪ ከተካይዶ ንዝጸንሐት ዕደና ባህርያዊ ጋዝ ክሳብ መጀመርያ ወርሒ ሕዳር ኣናዊሓቶ። ኣልፋ ኮንዴ ዳግማይ ፕሬዚደንት ሪፓብሊክ ጊኒ ኮይኑ ከም ዝተዓወተ ተገሊጹ። ዜና ኣብዚ ይፍጸም።